سلام كم يتوعلو كبرات تخطات فنه إيري تي في نلوم قدام 27 نحاسة نفرق معلدن فرعان استدالوه حفشاو زينا ومسناد وحيزنا لكم قريبنا لنا نمكتت لكم بخبر زعدم خالد محمد برهان بقندنا تبتاتو خفلم منيستر حرشا حرصوت بهرياوي أقبابات من كل خال الحمامات بالعة كزوتور صويعو هجراوي أواد شماغل بعلات زوردغو مريد كرتان كبان أبس مرات غفيتو مدارات كبابي كدو عرن عدوحن برد استحوصو الزناب أبزراتي قد أتاوريدو منستيران زي حقاو التهدراو هلاوة أمريكا أب سوريا دقي مخنينو بريطانيا بسنك حترة ساعات كفيليت هالكي إلكتريسيتن غازن بأستاد 8 متر ويتوسيخو تلسكوب جيمس ويب كينوت حياوي سرعة بزلا بلانيت غاز كمزلو زري سلسريدو زرزر زينا فلماغن حبريتا كاب مينيستر تعنا تمالي أم مرمر ماكلات زوا ماكل بستقبرنا لاباراتوري مرمراتات كلت زيغاتات بكورونا فيروس ملكافوم ترغاقيسو أدراشهم دما سنبلن سعدا خريستيانيوم بز مسرت على القطري بكورونا فيروس تلخ زيغاتات كسعلومي 10,250 حد بتيحلهم 10,4 كابزياتهم حاوي مستفانو 203 بموت استفاليو كلت دما جينا بهوسبيتال تعاقيوم كن زغبروا لهم زلو يوم منيستر تعنا 26 حاسه كلت شحن 20 كلتن منيستر حرشا حرصوت بهرياوي أقبابات مكل خال حماماتن بالعتن كزوتور صويعو زواو ركبات نايت منيستري بملكع تسابساب زدالو تحستولو دانايت كبري هوت كتورغيا منيستر حرشا كافله مخلتشين عسران حدن عم مفراي بهرياوي دخعي صار بالعن حماماتن كقبرو زتصنح فتنتات تسفوت يركبو كم زلو قليصوم أبتي منيستري حلافيت أهادو مكل خال بقولن أو هاديت نقشماقل مفراي بهراوي صار بالعن ويزرو الأولى مكنن أبزهبط حبريتا اتي كابقوع بربرة عرى جيسو نيم صعدا شقورتن تمرو موسان زأمسولو أتكلتي زتجمرة من مسرح زتفلالي عينتها صار بالع أبايتا تفتينو أعقاب وطيتي بكم زلو حبيرا كل عين التخليق ونن صار بالع زقلقل توم نطف بقى كا اكتيف انجريدينت زلوهم تخلي نعاتهم على لينا انا هنسرح لهم نخ في حجي نسرح لهم دلنا اتوكرنا ابزناينين ناي تمر موسى ناي صعدا شغورتي ناي جنجبل ناي بربره ندبلنا بزح نسرح لنا ببزحي كتقام اندحر كوين كاغن بتمصنعت مسرز جبرنايو ابزناي زرقنيم صماق زرقنيم كم زيت وينو معناتو زيت تطوميو كنتقامولو نخلينا كن امنيم طراي اطولنا سقايبلنا نحن خالو تامراجيتات بن كنركب سلازلنا نعملت كم تمر مسحجي صبق وصيتاو زخنه بحرياو صربالع كوين رهيبنا اكيبنا كاب قحتي لاي قوصل اكيبنا نتقوصل لك كم تناينيم بماي زالخنايو اسون بماي الخكا تمسرحو ناب مكل خال بالعات تطقمنا لوغاشنا شمالتي صعدا شغورتي قح شغورتي جنجبل سلستيو بمعرى عقن وسيدكا شكور حويسكا أشوت حويسكا ددالولو نسومن تاليخو بأشوتو يغني كاو نسوت أميكا نصار فانغس يتغمنا بلاس نصار حساخون نحساخون ينتقلنا مالتي ولا كم مقبون نتخليه الجزء ويزرو الأولى بتوساخي بمنجدتا بهرياو تصربال عم فراين مفتان اتنت افزلان وشماقلة نترخبتات ناب حارستوت نمبتصح عبزة فلالي كبابيتات هاقرنا نخيلاتاتن حارستوتن قبراوي سلطاناتات يوهاب كمزولو أبريها عبزين تاينا قيرنا بفلاي زناي ميم مجمرتا سالحنا له زدالنا له بأربعة زواتات نتوم أبنى ترانزخونا حارستوت أبقراتهم كمزفتان قيرنا بعلاتهم تعزيوهم وطيتهم وهانو ريومو مالتي أبتي زنات أقولوا ويكا أستقامولو ولا حانت ناي بالعت أقام كم زيلة مسكيرهم بفلاي بناي قاش بركة ناي معالت حارستوت كيروم نيرو هجي أتي وطيت ريومو تبقى وطيت كم زيلوهم تعزيوهم مالتي كالكا استفل علي سلطانا بفلاي نحنا زقبرنا ينتايو سلطانا نزوم ناي صوبة كيلاتا تسلطينا توم ذا سلطانا يمكاني أنا حارستوت سلطانا هبولو هجي تي ركبسي بمنجد سلطنا بمنجد فتنتات اللي قبرنا دارقنا بزح تزركي حلو مالتي
ተጠቀምቲ ባህርያዊ ፀረ ባልዕ ዝኾኑ ሓረስቶት ብወገኖም እቲ ብኽኢላታት ሚኒስትር ሕርሻ ንፈተነ ዝቐረበሎም ባህርያዊ ፀረ ባልዕ ዕውታዊ ውፅኢት ከም ዘምፅኣሎም ብምሕባር ካልኦት ሓረስቶት ንኽጥቀምሉ ብሰፊሑ ክትኣታቶ ተላብዮም ሕጂቲ ንረኽቦ ነገራት ኩሉስ ኣብ ሕርሻና ዘሎ ማለት እዩ ጻዕዳ ሽጉርቲ ብቐረባት ረኽቦ ሚም ኣሎ ዕረ ኣሎ ጉዕ በርበረ እዚ ካባና ናባና እዩ መሊሱ ኸ ነቲ መሬት ይህብትሞ እምበር እሱ ኣይድክሞን እዚ ኬሚካል ኮነ እቲ መሬት ስሙ እዩ ንሕና ማራፅ ስለ ዘይበልና ኢና ንጥቀሞ ነርና እምበር እቲ መሊስና ኢና ንሕና እቲ ከባቢናን ገለኒና ንብክል ነርና ማለት እዩ በካሊ ሕጂ ድማ ኣነ ደጋጊመ ዛረባ ንሕግራና ካብቲ ዝነበረ ኬሚካል ወፂና ባዕልና ኣመስሪሕና ክንጥቀመሉ እዚኣ ዝላቦ ማለት እዩ ፀረ ባልዕኒ ባህርያዊ መድሃኒትን ዝሃቡናን ውፅኢቱ ዝበለፀ እዚ ሕጂ እንዳ ዓርሻ ይቦምና ዘለበት ዳሃቡና ምኽሪ ተጠቒምና ናብ ሃይቂ ፅቡቅ ፀረ መድሃኒት ግን በቲ ቅድሚ ንሰውነትካ ውዳእካ ካልኣይ ነገር ተዋሓሳ ኩን እላማምድዎሞኒ ከጥፍኡና ይኽእል መልሲ እውን ክሳራታት ኣለካ እቲ ዝገበርካያ እውን ኣብ ግብሪ ውዕለልካን መልሽካ ካልእ ክትፍትን ትደሊ እሳቶም ተዋሓሳ ኮይኑ ለምድዎ እዚታት ከምዚ ዓይነት ፀገማት ኣለዎ ፀረ ባልዕ እዚ ግን ንዓኻ እውን ኣይጉዳእካን እዩ ሓንቲ ክትጥቀምሉ ተደሊኻ እውን ባዕልካ ስለ ዝሰራሕካ ዘፀግም ነገር ኣይኮነን ንመፅኣ ከምዚ ዓይነት ክንጥቀም ንኩላትና በቲ ርቑዩ በቲ ኸ ነቶም ዝመፅእ ሕማማት ሸባዕታ ድዩ ሓሳኻ ድዩ ተመሳሰልካ እዚኣቶም ከዓኒ የጥፍኦም ኣሎ ስለዚ ብቐሊል ክሳራ ዘይብሉ ድኻም ዘይብሉ ምሳና ዘሎ በዚ ክትጥቀም ናይ ባሕቂ ዝበለፀ እዩ ሚኒስትር ሕርሻ ኣብ መወዳእታ ሓረስቶት ባህርያዊ ፀረ ባልዕ ኣብ ጥዕና ኣትክልቲ ሰብን ኣከባብን ዘለዎ ጥቕሚ ተረዲኦም ብዕቱብ ክደፍእሉ ይፅውዕ ሃገራዊ ኣዋሃድ ሽማግለ በዓላት ዝወደቦ ምርኢት ቅርፃን ናይ ቅብኣ ስእልታትን ትማል 26 ነሓሰ ኣብ ሰዓታት ድሕሪ ቀትሪ ብኣምሓዳር ዞባ ማእከል ኣቶ ፍሳሐየ ሃይለ ተኸፊቱ እዚ ኣብ ኣስመራ ኣዳራሽ ኤክስፖ ተዳልዩ ዘሎ ብዓይነቱ ናይ ፈለማ ዝኾነ ምርኢት ን7 መዓልታት ንህዝቢ ክፉት ኮይኑ ቅንዩ እቲ ንምርኢት ቀሪቡ ዘሎ 70 ስራሓት ቅብኣን ቅርፃን ብመልክዕ ውድድር ካብ ዝቐረበ 45 ናይ ቅርፃ ዝርከቦ ልዕሊ 350 ስራሓት ነባራትን መንእሰያትን ስነ-ጥበበኛታት ዝተመርፀ እዩ ኣዋሃድ ናይቲ መደብ ስነ-ጥበበኛ ፍስሐየ ዘሚካኤል ንኤሪና ብዝሃቦ ሓበሬታ ንኣገዳስነት ናይቲ ክሳዕ 2 መስከረም ዝቕፅል መደብ ኣብ ምዕባለ ጥበብ ቅብኣን ቅርፃን ብምጥቃስ بدرجة علم توادر السراح نمفراي زحجز تماساسالي ودرات ببجزي أخسر عصويهم سرحتهم أبت مريت قريب زلوا سنت ببنياتات بوجنهم زي فلام مريت عقمتات زبربرن زبرابرن سلاز غناك اتصالنت كهلو تلابيهم تعذبت بوجنهم تنمريت قريب زلوا وتصيد طباب نعقمتات إيرتراويان سنت ببنياتات بمقلح نزل على معبالك سرح زدف كم زغنا بمقلات من اسياد بانكرو كعزبون نزل على مدرخ كدالونا زهاغيرهم اما زازمي نايز مرئيت نقدامو 10 عوتات شلمات كم زعدل كاب اوهات تسترخ بحبريتا افليتهم أبزو ما كل زنات فسرعتنيات استفلاليات كلات تحزتو هجراو بانك دم بمسسان زيت تكاهي وتنمدحان بزوس دو تبوغ صوتات كاب 24 كسا 26 حسا 266 كرس يتدم لقيسهم أبتناي لكس دم مدب استساتفو أبلات ممحدار نوزوبا قجرت هجراوي كوربوريشن مدحن إيرترا كوربوريشن زرعتن تريتن كمون كوبانيا هنسا سجن شنفر ميت إرجس مخانم كاب هجراو بانك دم استرغب حبريتا فليتهم أبال كوباني هنسا سجن أتو بره فتها أب زهابو حبريتا ولوكا كاب كلتشان شمونتن بولكي لقسم تنورو كاب كلتشان 10 شوعتن قلنا بهاجراو محبر ولن توين لقست دم توديبهم بدرجات كالنا متون مبل 10 شدوش جزي يلقسو 5 لو أبريهم أبت مدب استساتفو بوغنهم زتكادم بملقاس زي تتكا هيوت وغناتهم مع مدحان أبركتو مقبارهم نايحلنا عقبت كم فتر لهم بمتكاس كلو دم كلقز زخل أبال حبرة السب إجامو خبر كتلابيهم أب كلتشان 10 سلستن زغن هاجراو محبر ولن توين لقست دم بزح أبالاتو بمسسان أب هاجراو بانك دم وحسن أخلن كرب دم نمرقات نتف كم زلو يفلت أبنو زوبا امنا حيلي من محدارات كوابي كدو عرن عدوحن بعسران كلتن حسا زهرمه برد استحوص زناب أبزر رأتي كبيت قد أتاوريدوم تين خلت ساعات زهرمه 4 ملم زعقون زناب أب عدتات كدو عر عد كابا عد كابون عد حيسن أب 205 هكتار نزنبره ما شاء الله بالدونغا عين عتر نصرنين كم زدم سسو وكيل إرينا حبيرون تزود كمرا برد كسب 25 سنتيمتر رقديز فترة كم فترة زتقصى محدار من معرار كوابي كدوعور أتو يمانة سجاي بتبهريا وحدقا أب هابت قربون قدات كم زورة دافليتهم
بتمساسالي اب ايامهم محرار كبابي عدوحي ب 17 نحاس زوقع برد استحوس زناب اب لعلي 50 هكتار زراتي متناوي غدات كم زورده كابت بوتا زبصحنا حبريتا افليتهم كرات تعزبتنا دحر حصار مسغاغريت زصعب اهغراو زيناتاتيو مكتتالكم كتقصلو دغيمنا بخبر نعدم መንግስቲ ኢራን ዘይ ሕጋው ወታደራዊ ህላዋ አሜሪካ ኣብ ሶሪያ ደጊሙ ኾኒኖም አሜሪካ ብዘይካቲ ጸጋታት ሶሪያ ንምዝማት ተካይዶ ዘላ ወታደራዊ ወፍሪ ኣብ ዝተፈላለዩ ከባቢታት ሃገር ትፍጽሞ ዘላ መጥቃዕታት ነቲ ተፈጢሩ ዘሎ ኩነታት መሊሱ የጋድዶ ከም ዘሎ ሚኒስትር ጉዳያት ወጻኢ ኢራን ትማል 26 ነሐሴ ኣብ ዘውጽኦ መግለጺ ሓቢሩ ብዘይካዚ አሜሪካ ጸጋታት ንምዝማት ኣብ ሰሜናዊ ምብራቃውን ሶሪያ ተካይዶ ዘላ ወፍሪ ንምውሓስ ንሽበራዋን ኩሉ መዳዊ ደገፍ ትገብር ከም ዘላ ሚኒስትር ጉዳያት ወጻኢ ኢራን ወቂሶም አሜሪካ ካብ ሶሪያ ከይወፀት ጸጥታዊ ኩነታት ሶሪያ ናብ ንሙር ክምለስ ከም ዘይክእል ሩስያ ኣብ ዝሓለፈ ቀረባ መዓልታት ምሕባራ ዝዝከር እዩ ብዘይ ፍቃድ መንግስቲ ሶሪያ ኣብታ ሃገር ወታደራዊ ወፍሪ ተካይድ ዘላ አሜሪካ እቲ ወፍሪ ከብቅዕ ንዝመጻ ዘሎ ተቃውሞታት ጸማም እዝኒ ሂባቶ ከም ዘላ ጸብጻባት ይረድኡ ከም ኣካል ናይቲ ተቃውሞታት ኣብ ዝሓለፈ ቀረባ መዓልታት ኣብ ሰሜናዊ ምብራቅ ሶሪያ ኣብ ልዕሊ ዝርከብ ማዓስከር ሰራዊት አሜሪካ ብዝተካየደ መጥቃዕታት ሮኬት ሓደ ወታደር አሜሪካ ከም ዝተቀትለን ሰለስተ ከም ዝቆሰሉን ይዝከር ካብ 2011 ኣብ ሶሪያ ተፈጢሩ ዘሎ ጸጥታውን ወታደራውን ቅልውላው ብቐንዱ ግዳማዊ ወታደራዊ ምትእትታው ዘስዓቦ ምዃኑ ይጥቀስ ኣብ ብሪጣንያ ተኸሲቱ ብዘሎ ሕጽረት ጸዓት ክፍሊት ሃልኪ ኤሌክትሪሲቲን ጋዝን ብኣስታት 80 ሚእታዊት ከም ዝወሰኸ ጸብጻባት ሓቢሮም እዚ ወሰኽ እዚ ብሰንኪ ናህር ዋጋ መሰረታዊ ጠለባት ህይወት ተፈጢሩ ንዘሎ ጸገማት መሊሱ ዘጋድድ ምዃኒኦም ቶም ጸብጻባት ዝገልጹ ዋጋታት ሃልኪ ኤሌክትሪሲቲን ጋዝን ኣብ ወቅቲ ሓጋይ ምስ ዝኽሰት ቀዝሒ መሊሱ ክውስኽ ስለ ዝኽእል ዝፈጥሮ ቁጠባዊ ጸቕጢ ክኸርር ተኽእሎ ከም ዘሎ ብኣግኡ ይእመት ኣሎ ተኸሲቱ ዘሎ ናህር ዋጋታት ልዕሊ ዓቕሞም ምዃኑ ዝተቐሱ ሰራሕተኛታት ዝተፈላለዩ ትካላት ብሪጣንያ ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ በብእዋኑ ስራሕ ናይ ምቁራጽ ኣድማ የካይዱ ከም ዘሎ ይፍለጥ ኣብ ብሪጣንያ ኣብዚ እዋን እዚ መጠን ቁጠባዊ ዝቕባበ ልዕሊ 10 ሚእታዊት በፂሑ ከም ዘሎ ዝፍለጥ ኮይኑ እቲ ኣሃዝ ኣብ ዝመጽእ ዓመት ልዕሊ 18 ሚእታዊት ክበጽሕ ከም ዝኽእል ክኢላታት ቁጠባ ይእምቱም ኣብ ብሪጣንያ ጥራይ ዘይኮነ ጀርመንን ፈረንሳን ኣብ ዝርከበን ሓያሎ ሃገራት ኤውሮጳውን ክፍሊት ሃልኪ ኤሌክትሪሲቲን ጋዝን ልዑል ናህሪ ከም ዘርአየ እዩ ዝግለጽ ዘሎ ሃገራት ኤውሮጳ ኣብ ልዕሊ ሩስያ ዘጽድቕኦ እገዳታት ብፍላይ ንናይ ጸዓት ጠለባትን ብኸቢድ ከም ዝሃሰዮ ይግለጽ ሩስያ ከም መልሰ ግብሪ ናይቲ ኣብ ልዕሊኣ ዝጸድቕ ዘሎ እገዳታት ናብ ሃገራት ኤውሮጳ ንእትልእኮ ጋዝ ተጉድሎ ብምህላዋ ዝዓበየ ጠለባትን ኣብ ሩስያ ዝምርኮስ ጀርመን እትርከበን ሃገራት ብኸቢድ ከይህሰያ ስጋት ኣለዎ ኣብ መወዳእታ ናይ ዝሓለፈ ዓመት ናብ ጠፈር ዝተላእከ ብደረጃ ዓለም ዛጊድ ካብ ዝፈረዩ ዝዓበየ ምዃኑ ዝግለጽ ቴሌስኮፕ ጄምስ ዌብ ኪኖ ፀሓያዊ ስርዓት ኣብ ዘላ ፕላኔት ካርቦን ዳይኦክሳይድ ከም ዘሎ ዘርኢ ስእሊ ሰዲዱ እዚ ሓደ ረብዒ ናይ ጁፒተር ክብደት ኣብ ዘለዋ ንእሽቶ ፕላኔት ተረኺቡ ዝበሃል ዘሎ ጋዝ ንጠፍራዊ ምርምር መሊሱ ዝድርዕ ምዃኑ ዝጠቐሰ ማእከል ምርምር ጠፈር ኣሜሪካ ማለት ናሳ ተወሳኺ ስእልታት ከም ዝጽበ ሓቢሩ ኣሎ ቴሌስኮፕ ሃብልን ስፒዘርን ኣቀዲሞም ኣብ ህዋ ናይታ ፕላኔት ሃፋን ማዕድናትን ከም ዘሎ ዘርኢ ስእልታት ከም ዝዘርግሑ ዝዝከር እዩ ቴሌስኮፕ ጄምስ ዌብ ቅድሚ ሕጂ ተራእዩ ዘይፈልጥ ብርቂ ስእልታት ፕላኔት ጁፒተር ከም ዝዘርግሐ ዝፍለጥ እዩ እቲ ግዙፍ ቴሌስኮፕ ጠፈራዊ ምርምር ንምክያድ ዝሕግዝ ስእልታት ብምስናድ ኣብ ወርሒ ታሕሳስ 2021 ከም ዝተላእከ ጸብጻባት ይሕብሩ ኣብ ዞባ ኤስያ ፓሲፊክ ጽሉኣ ንምዕባይ ትሰርሕ ዘላ ኣሜሪካ ንኣውስትራልያ ኣሳት 2 ቢልዮን ዶላር ዝዋግኡ ወተሃደራዊ ንዋት ክትሸጠላ ምዃና ሓቢራ እቲ መደብ መሸጣ 40 ሄሊኮፕተራት ከም ዘጠቓልል ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ ንቻይና ዘይተቃደወት ኣውስትራልያ ወተሃደራዊ ዓቕማ ንምድንፋዕ ብዕቱብ ትሰርሕ ከም ዘላ ትገልጽ ምጽናሓ እዚ ሕጂ ምስ ኣሜሪካ ፈሪማቶ ዘላ ናይ መሸጣ ውዕል ድማ ኣካልናት ምዃኑ ሓቢራ በዚ ድማ ኣብ ዞባ ኤስያ ፓሲፊክ ንዝካየድ ግዳማዊ እትታውን ጽልኡን ንምክታእ ትሰርሕ ዘላ ቻይና ነዚ ኣብ መንጎ ኣሜሪካን ኣውስትራልያን ዝካየድ ዘሎ መሸጣ ኣጥዋር ብዕቱብ ትጥምቶ ከም ዘላ ይፍለጥ ኣውስትራልያ ዝተራቐቐ ሳብማሪናት ንምምዕባል ዘጠቓልል ጸጥታዊ ውዕል ኣብ ዝሓለፈ ዓመት ምስ ኣሜሪካን ብሪጣንያን ምኽታማ ጸብጻባት ይረድኡ እቲ ውዕል ንወተሃደራውን ጸጥታውን ሚዛን ሓይሊ ዞባ ኤስያ ፓሲፊክ ብኣሉታ ዝጸሉ ምዃኑ ዝገልጻ ቻይናን ሩስያን ዝርከበን ሃገራት ክቃወምኦ ጸኒሐን ኣለዋ
ጀርመን ኣብ እዋን መግዛእቲ ተዘሚቱ ኣብ ከብሕታት ኣብያተ መዘክራ ካብ ዝርከብ ጥንታዊ ቅርስታት ናይጄርያ ናብ መበቆል ዓዱ ክትመልሶ ከም ዝተሰማምዐት ሓቢራ ነዚ ኣብ መበል 19 ክፍለ ዘመን ብሰራዊት ጀርመን ዝተዘምተ ጥንታዊ ቅርስታት ንምምላስ ኣብ መንጎ ክልቲአን ሃገራት ዝርርብ ክካየድ ምጽንሑ ዝጠቕሱ ጸብጻባት ገና ዝተረፈ ቅርስታት ከም ዘለውን ኣረዲኦም ኣለዎም ጀርመን ገለ ካብቲ ቅርስታት ኣብ ዝሓለፈ ወርሒ ሓምለ ናብ ናይጄርያ ከም ዝመለሰት ዝዝከር እዩ ሃገራት ኤውሮጳ ኣብ ኣብያተ መዘክርን ዝርከብ ዝተዘምተ ቅርስታት ኣህጉር ኣፍሪቃ ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ በዚ መሰረት መንግስቲ ፈረንሳ ሒደት ካብቲ ኣብ 1890ታት ሰራዊቱ ካብ ሪፓብሊክ ቤኒን ዝዘመቶ ቅርስታት ኣብ መወዳእታ 2021 ናብ መበቆል ዓዱ ከም ዝመለሰ ኣይርስዕን ልዕሊ 90 ሚእታዊ ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበራ ሃገራት ከም ዘሎ ጸብጻባት የረድኡ ኣብ ኣፍጋኒስታን ናብ ዝወርሕ ህዝቢ ብዝተኸስተ ሓደጋታት ዕለቕለቕ ናይ ዝሞቱ ግዳያት ቁፅሪ ናብ ልዕሊ 180 ክብ ከም ዝበለ ተገሊጹ በቲ ተፈጥራዊ ሓደጋ ልዕሊ 250 ካልኦት ዳህዮም ጠፊኡ ብምህላው ቁጥሪ ሙታት ብዕፅፊ ክውስኽ ከም ዝኽእል ተኣሚትሎም ብዘይካዚ በቲ ዕለቕለቕ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ዝጠቕሱ ጸብጻባት ዛጊት ልዕሊ 3000 ኣባይቲ ከም ዝዓነወ ረዲኦም ኣብ ኣፍጋኒስታን ኣብ ወቕቲ ኸራማት ብዝኽሰት ሓደጋታት ዕለቕለቕን ምህማም መሬትን ሰብኣውን ዋታውን ክሳራታት ከም ዝወርድ ይግለጽ ኣብዚ ወቅት እዚ ኣብ ጎረቤት ሃገር ፓኪስታን ዝተኸሰተ ተመሳሳሊ ሓደጋታት እውን ልዕሊ 1000 ሰባት ከም ዝሞቱን ኣስታት 30 ሚልዮን ካልኦት ብኣሉታ ከም ዝተጸልውን ጸብጻባት የረድኡ ዝኸበርኩም ተኸታተልትና ዜናዊ መሰናዶና ንምዛም ኣርእስታት ዜና ክንደግም ሚኒስትር ሕርሻ ሓረስቶት ባህርያዊ ኣገባባት ምክልኻል ሕማማትን ባልዓትን ከዘውትሩ ጸዊዖም ሃገራዊ ኣዋሃድ ሽማግለ በዓላት ዝወደቦ ምርኢት ቅርጻን ቅብኣን ኣብ ኣስመራ ተኸፊቱ ኣብ ምምሕዳራት ከባቢ ኩደውዑርን ዓደውሕን በረድ ዝተሓወሶ ዝናብ ኣብ ዘራእቲ ጉድኣት ኣውሪዱ መንግስቲ ኢራን ዘይሕጋዊ ወተሃደራዊ ህላወ ኣሜሪካ ኣብ ሶርያ ደጊሙ ኮኒንዎም ኣብ ብሪጣንያ ብሰንኪ ሕፅረት ሰዓት ክፍሊት ሃልኪ ኤሌክትሪሲቲን ጋዝን ብኣስታት 80 ሚእታዊ ተወሲኹ ቴሌስኮፕ ጄምስ ዌብ ኪኖ ፀሓያዊ ስርዓት ኣብ ዘላ ፕላኔት ጋዝ ከም ዘሎ ዘርኢ ስእሊ ሰዲዱ ዜና ተፈጺሙ ደህና ዋዕሉ